እግዚአብሔር ምሳኻትኩም ይኹን ክቡራንቲ ኣሕዋተይ ኣሓተይ ከመይ ኣለኹም? ኣብ ናይ ሎሚ ራብዓይ መዓልቲ ኣስተንትኖና ሰብኣዊ ድኻምን ፈተና ህይወትን ተስፋ ምቑራፅን ዝብል ሓሳብ ክንርኢ ኢና ማለት እዩ። ወዲ ሰብ ብተፈጥሮኡ ብጥርጣሬ ዝመልአ እዩ፣ ይጠራጠር እዩ። ድሩት ዝኾነ ዓቕምን መንፈሳዊ ብቕዓትን ከዓ ስለ ዘለዎ ይጠራጠር፣ ይቃለስ፣ ይሓጥእ፣ ሓሓሊፉ እውን ተስፋ ይቆርፅ ወይ ከዓ ብእምነቱ ደረጃ እምነቱ ላዕሊ ስለ ዘይኮነ ወይ ከዓ ኣብቲ ክበፅሖ ዘለዎ ኣብቲ እግዚኣብሔር ዝመድቦ መንፈሳዊ ብስለት ስለ ዘይብሉ ብጣዕሚ እዩ ተስፋ ዝቆርፅ። እዚ ኩሉ ከዓ ውሽጣዊ ቃልሲ ወይ ድማ ንመንፈሳዊ ህይወትን ንስጋዊ ህይወትን ከዓ የዳኽማ ሸንኮለል ይብል። ብኸምኡ ከዓ ቅዱስ ኣጎስጢኖስ ጎይታይን ኣምላኸይን እታ ዕርፍቲ ዘይረኸበት ልቢ ክሳብ ኣባኻ እትዕርፍ ዕርፍቲ የብላን ዝብል። ምክንያቱ ንልብና ክመልእን ከዕርፋን ዝኽእል ኢየሱስ ክርስቶስ ንበይኑ ጥራሕ ስለ ዝኾነ ንዕኡ ክሳብ ዘይዳሃሰስካዮ፣ ዘይፈለጥካዮ፣ ዘይተላለኻዮ ኣብ ሂወትካ ከዓ መርሕ ናይ ሂወትካ እንተዘይገበርካዮ ሸንኮለል ኢኻ ትብል ማለት እዩ። እቲ ዝዓበየ ሓደጋ ነቲ ንገብሮ ጌጋታት ምስ ተረድኦ ኣብ ክንዲ ሓገዝ ዝሓትት ነባት ነፍሱ ንካህን ንሓው ንሓፍትን መሓዛን ዝኣምኖ ንርእሱ ይኹንን እሞ ናብ ተስፋ ቁርፀት ይወድቕ። ኣነ ኣይግባአንን እዩ ኣይበቅዕን እየ ዝብል ማለት እዩ። ኣብ ቅድሚ እቲ ድረስ ዘይብሉ ሕያውነትን ምሕረትን ኣምላኽ ወዲ ሰብ ናብ ሓጢኣቱ ብምጥማት ነዚ ፍቕሪ እዚ ኣይበቅዕን እየ ክሳብ ክንዲዚ ከፍቅረኒ እግዚኣብሔር ኣይክእልን እዩ ክምሕረኒ እውን ኣይክእልን እዩ ኢሉ ንነፍሱ ካብ ምሕረት እግዚኣብሔር ክኹንና ይርከብ። ወይ ከዓ ናብ ምሕረት ኣምላኽ ንክኸይድ ብቕዓት ዝደፍእ መንፈስ ቅዱስ ኣብ ውሽጡ ስለ ዘየለ ኣብ መንጎኡን ኣብ መንጎ እግዚኣብሔርን ሓገዝ ብዘይምሕታትን ኣይበቅዕን ኢሉ ተስፋ ብምቁራፅን ዓብጋግ ይፍጠር ማለት እዩ። እሞ ነዚ ኩነኔ ነፍሲ ንብሎ ነፍስኻ ትኹንና እንተሃሊኻ ብኸመይ ኢኻ ክትገላገል ዘለካ? መንፈሳዊ ድኽነት፣ መንፈሳዊ ድኻም፣ መንፈሳዊ ውድቀት ከም ዘለካ ምእማን መጀመርያ ጉድለትካ ክትኣምን ኣለካ። ካብዚ ጉድለት እዚ ፀጋ እግዚኣብሔር ካብዚ ሓጢኣት እዚ ምሕረት እግዚኣብሔር ከም ዝዓበኻ ክትፈልጥ ኣለካ። ብሓጢኣትካ ክድረት የብልካ። እንታይ ደኣ ናብ እግዚኣብሔር ዝጎይ ትብዓትን ሓይልን ክህልወካ ኣለዎ። ነዚ ኣእምሮኣዊ ምቁሕ ንብሎ ኣብ ኣእምሮኻ ኣብ ልብኻ ንመንፈሳዊ ዕቤትካን ፃዕርኻን ንኸይትሰርሕ ጨባቢጡ ኣሲሩ ጠናኒጉ ሒዝካ ዘሎ ናብ ውሽጢ ምሕረት ኣምላኽ ክትድርብዮ ትብዓት ክህልወካ ይግባእ። ከመይ ጌርካ ትድርብዮ? ፀሎት ክትገብር ኣለካ፣ ክትፀውም ኣለካ፣ ክትሰግድ ኣለካ፣ ክትናሳሕ ኣለካ፣ ቅዳሴ እውን ክትከይድ ኣለካ፣ መስዋእቲ ቅዳሴ ክትሳተፍ ኣለካ። ኣብቲ ንመንፈሳዊ ሂወትካ ከበራብሮ ዝኽእል ቦታ መንፈሳዊ ሂወትካ ከበራብሮ ዝኽእል ተግባራት ከዓ ክትገብር ኣለካ። ብገዛእ ሓይልኻ ብቁዕ ከም ዘይኮንካ ምፍላጥ፣ ኣንስኻ ንበይንኻ ብዘይ ሓገዝ መንፈስ ቅዱስን ኣባታዊ ምኽሪ ሕውነታዊ ምኽሪ እቲ ካብ ውሽጥኻ ገንፊሉ ዝመፅእ ናይ መንፈስ ድርኺት ክትንስእ ኣይትኽእልን ኢኻ። ግና ከዓ ኣምላኽ ብፀጋኡ ንነፍሲ ወከፍ ሰብ የቕረኽ ከም ዝብል ክትኣምን ኣለካ። ነሱ ንባዕሉ ፍቕሪ ስለ ዝኾነ ብፍቕሪ የቕረ ይብለካ። ሓጥእ ሰብ ፍፁም ክሳብ ክኸውን ኣይፅበይን እዩ እግዚኣብሔር። ፍፁም ክትከውን ኣለካ እውን ኢሉ ኣይሓተን። ካብቲ ዝወደቕካዮ ቦታ ከይዱ ዝደሊ ኣብ ፀልማት ብርሃን ዝብል ዘንግስ የእዳው ዘርጊሑ ኢዱ ሂቡ ከምቲ ንቅዱስ ጴጥሮስ ካብ ባሕሪ መንጢሉ ዘውፅኦ ንዓኻ እውን ካብ ሓጢኣትን ካብ ማእሰርቲ ሰይጣንን ከምኡ ገይሩ ከም ዘውፅኣካ ምእማን የድሊ ማለት እዩ። ሰብኣዊ ኣተሓሳስባ ኣንጻር መለኮታዊ
ህይወት ማለት እዩ መለኮታዊ ህይወት ንብሎ እቲ ናይ ኣምላኽ ኣብ ዓለም ደቂ ሰባት ከምታ ቀዲመ ክብሎ ዝፀናሕኩ ብእምነቶም ይዕንቀፉ ብህላውነት ኣምላኽ ይጠራጠሩ ተስፋ ይቆርፁ ሓጢኣት ይገብሩ ብሓጢኣት ተጠናኒካ ምስ ተተሓሓዝካ ከዓ እቲ ርኩስ መንፈስ ካብዚ ሓጢኣት እዚ ክትወፅእ ስለዘይደልየካ እንዳሻዕ ኣብኡ ከም እተንገድግር ይገብረካ ማለት እዩ። ስለዚ ነዚ ሰቢርካ ናይ ምኻድ ብሰብኣዊ ኣዘራርባ እንታይ ኢና ንብል ሓንሳብ ዝተሰበረ ኣቕሓ መሊሱ ክፅገን ኣይክእልን እዩ ዝብል ኣዘራርባ ኣለና። ኣብ እግዚኣብሔር መፂእካ ግን ልብኻ ዝሕድስ ዝተሰብረ ስምዒትካ ዝሕድስ ኣእምሮኻ ዝፅገን ነቲ ዝተረረ ልብኻ ኣውፂኡ ሓድሽ ልቢ ክህብ ዝኽእል ናይ መንፈስ ሕዳሴ ናይ ህይወት ሕዳሴ ኣብቲ ኣብ ውሽጥኻ ጭንቀትን መከራን ካብ ዝነበርካዮ ኣውፂኡኻ ሓጎስን ደስታን ክመልእ ዝኽእል ኣምላኽ ከም ዝኾነ ኣሚንካ ናብ ገፅካ ክትከይድ ከም ዘለካ የዘኻኽር ማለት እዩ። ብኣምላኽ ሓድሽ ሰብ ምዃን ብስጋዊ መዳይ ወዲሰብ ሓድሽ ርሂፅካ እንተመፂእካ ረሲሕካ እንተመፂእካ ክዳንካ እንተርሲሑ ነስኻ ትሕፀብ ኢኻ። መንፈሳዊ ህይወትና ከዓ ብንስሓ እቲ ዝኣረገን ዝደኸመን መንፈሳዊ ህይወትና ብንስሓ ክሕደስ ኣለዎ። ኣብ ኣምላኽ ክቐርብ ኣለዎ። ሓድሽ ፍጥረት ክኸውን ኣለዎ። ነቲ ንገዛእ ርእስኻ ትዕቅነሉ መለኮታዊ ፍርድታት ኣብኡ ንኸይትቐርብ ዝጋርደካ ነገር ኣብ ቅድሚ መንበረ ታቦት ደርቢኻ ኣብ ቅድሚ መስቀል ጉሒፍካ ጎይታዬን ኣምላኸይን ሓድሽ ፍጥረት ግበረኒ ብሓጢኣተይ ንኸይድረት ናባኻ ንኽመፅእ ሓይሊ ሃበኒ ኢልካ ናብ እግዚኣብሔር ክትቀርብ ከም ዘለካ የዘኻኽር ማለት እዩ። ስለዚ ከምዚ ኢልና ብሓባር ንጸሊ ጎይታ ንስኻ መዓሙቕ ነፍሰይ እትፈልጥ ኣምላኽ ኢኻ ሎሚ ንመንፈሳዊ ድኻምነተይ ኣብ ቅድሜኻ ብትሕትና የቐምጦ ኣለኹ ኣብ ትሕቲ እግሪ መስቀልካ ነቲ ናተይ ድሩትነት ጥርጣሬ ጌጋ ከድክመኒ ዝኽእል ማእሰርቲ ሰይጣን ንኩሉ ንኩነኔ ነፍሰይ ካባየር ኣርሒቕካ ብሓጢኣተይ የቕረ ኢልካ ብምሕረትካ ክትጥምተኒ ናባኻ ክተቕርበኒ ናባኻ ዘሰጉም ትብዓት ንኽህልወንኻ ብመንፈስ ቅዱስካ ንመንፈሳዊ ህይወተይ ከተበራትዖ ናባኻ ኣቐርብ ጎይታ ነዛ ኣብ ልዕሊ ርእሰይ ካባኻ ንኽርሕቕ ዝገበርክዎ ብመንፈሳዊ ድኻምነተይ ሎሚ ኣብ ውቅያኖስ ፍቕርኻ ኣትየ ሓድሽ ሰብ ኮይነ ንኽወፅእ ፀጋኻ ትብዓትካን ሃበኒ ንዝተሰበረ ልበይ ፀግን ዘንን ንዝተከዘ መንፈሰይ ኣበራብር ብሓይሊ መንፈስካ ከዓ ንውሽጠይ ኣማሚቕካ ኣባኻ ንኽቐርብ ሕዳሴ ነፍሲ ሕዳሴ ስጋን ሃበኒ ጎይታ ንዓ ናብ ልበይ መጻእ እሞ ኣሐድሶ ንነፍሰይ ኣጽርያ ኣካላተይ ብመዓልቲ መዓልቲ ናብ ቤትካ ብዝኸይድ ቀልብን መንፈስን ኣብ ቤትካ ንኽመላለስ ፈታዊ ጸሎት ንክኸውን ፈጺመ ከዓ ብናይ ሰይጣን ምኽርን ብናይ ሰይጣን ክፍኣትን ተሓናኺለ ካባኻ ንኸይርሕቕ ናባኻ ዘቕርበኒ ፀጋ ክትዕድለኒ ብስም ወድኻ ጎይታና ኢየሱስ ክርስቶስን ብስም እኖና ኪዳነ ምሕረትን ብስም ኩሎም ቅዱሳን መላእኽትን ሰማዕታትን ጻድቃን ጸሎት ኣባኻ እቐርብ ኣለኹ።